ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 24 ለካቲት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፕሬዚደንት ኢሳያስ ኣፈወርቂ ኣብ ግብፂ ወግዓዊ ምብጻሕ ንምፍጻም ሎሚ ኣብ ሰዓታት ንግሆ ገይሹ። ልኡኽ ኤርትራ ኣብ ኣኼባ ፍልይቲ ኮሚቴ ቻርተር ውድብ ሕቡራት ሃገራት ንመርገጺ ኤርትራ ዘነጽር መደረ ኣስሚዑ። ኣብ ሻድሻይ መድረኽ ዙር ሩዋንዳ ሃገራዊት ጋንታ ኤርትራ ቀዳማይ ደረጃ ሒዛ። ኣብ መንጎ ቻይናን ኤውሮጳዊ ሕብረትን ዝጸንሐ ንግዳዊ ፍልልያት መሊሱ ክገፍሕ ከም ዝኽእል ተሓቢሩ። ኢራንን ፓኪስታንን ጸጥታውን ወተሃደራውን ዝምድናአን ከደንፍዓ ምዃነን ገሊጸን። ህዝባዊት ሪፓብሊክ ቻይና ኣብ መጽናዕቲ መራኸቢታት እትነጥፍ ሳተላይት ብዓወት ወንጪፋ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ዓብዱልፈታሕ ኣልሲሲ ኣብ ሪፓብሊክ ግብጺ ናይ ሰለስተ መዓልታት ወግዓዊ ምብጻሕ ንምፍጻም ሎሚ ሰዓት 8 ንግሆ ገይሹ። ፕሬዚደንት ኢሳያስ ኣብ ዑደቱ ምስ ፕሬዚደንት ዓብዱልፈታሕ ኣልሲስን ካልኦት ላዕለዎት ሰበ ስልጣንን ኣብ ምምዕባልን ምዕማቑን ክልተኣዊ ዝምድናን ሽርክነታዊ ምትሕግጋዝን ከምኡውን ሓባራዊ ኣገዳስነት ዘለዎም ዞባውን ኣህጉራውን ጉዳያትን ምዕባለታትን ክዘራረብ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ሓቢሩ ተጓዒዙ ኣሎ። ልኡኽ ኤርትራ ኣብ ኣኼባ ፍልይቲ ኮሚቴ ቻርተር ውድብ ሕቡራት ሃገራት ንመርገጺ ኤርትራ ዘነጽር መደረ ኣስሚዑ። ብዛዕባ እዚ ዝተዳለወ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ልኡኽ ኤርትራ ብ20 ለካቲት ኣብ ከተማ ኒውዮርክ ኣብ ዝተቓንዐ ኣኼባ ፍልይቲ ኮሚቴ ቻርተር ውድብ ሕቡራት ሃገራትን ምሕያል ተራ ናይቲ ውድብን ንመርገጺ ኤርትራ ዘነጽር መደረ ኣስሚዑ። ልኡኽ ኤርትራ ኣብ መደረኡ ንኣገዳስነት ናይቲ እታ ፍልይቲ ኮሚቴ ከም ባይታ ንምሕያል ቻርተር ውድብ ሕቡራት ሃገራትን እቲ ውድብ ብዓቢኡን እትገብሮ ኣበርክቶ ብምጥቃስ፣ ፍትሓውን ርትዓውን ሰላማዊ ኣህጉራዊ ስርዓት ምስ ሓቀኛ ሽርክነትን ሓበራዊ ብልጽግናን ንምርግጋጽ ዘሎ ባህጊ ዘስምር ብቑዕ ትካላት ክውን ንምግባር መብጽዓታት ምሕዳስ ኣገዳሲ ከም ዝኾነ ገሊጹ። እዚ ናብ ፍረ ክበጽሕ ዝኽእል ግና ተገዛእነት ንመትከላት ቻርተር ሕቡራት ሃገራት ምስ ዝረጋገጽ ጥራይ ከም ዝኾነ እውን ኣነጺሩ። ጉጅለ ገለ ሃገራት ንሓፈሻዊ መትከላት ኣህጉራዊ ሕጊ ብዝተፈላለየ መልክዓት ጎስየን በይናዊ ኣስገዳዲ ስጉምታት ክወስዳ ምርኣይ ዘሕዝን ምዃኑ ዝጠቐሰ ልኡኽ ኤርትራ፣ እዚ ብውልቀ ሃገራት ወይ ብዞባውያን ውድባት ብጉልባብ ስግኣት ንሰላምን ጸጥታን ከምኡውን ጥሕሰት ሰብኣዊ መሰላት ኣብ ልዕሊ ዘይኣባል ሃገራት ዝጸንዕ እገዳታት ንልዕሊ ሓደ ሲሶ ካብ ህዝቢ ዓለም ግዳይ ገይሩ ከም ዘሎ ብምሕባር፣ እተን ቀንዲ ስግኣት ሰላምን ጸጥታን፣ ልምዓትን ምዕባለን ከምኡውን ሰብኣዊ መሰላት ኣህጉራዊ ማሕበረሰብን ቀንዲ ዓንድታት ሕቡራት ሃገራትን ኮይነን ዘለዋ እተን ባዕለን ከሰስትን ባዕለን ፈረድትን ዝኾና ሃገራት ምዃነን ኣገንጺቡ። ልኡኽ ኤርትራ ኣብ መወዳእታ ንሰላማዊ ፍታሕ ግጭታት ብዝምልከት ንንጥፈታት ናይታ ፍልይቲ ኮሚቴ ፖለቲካዊ መልክዕ ብምትሓዝ ብልኡኻት ገለ ሃገራት ዝረአ ዘይሃናጺ ኣረኣእያ ዘሕዝን ምዃኑ ብምሕባር፣ ኤርትራ ብዝተፈላለዩ ልኡኻት ንዝቐረበ እንተላይ ሓድሽ እማመታት ዕቱብ ግምት ክወሃቦ ኣገዳሲ እዩ ኢላ ከም እትኣምን ኣነጺሩ። ኤርትራውያንን ወጻእተኛታትን ተሳተፍቲ ሃገራዊ ዋዕላ ልምዓት ጸባን ውጽኢቱን ትማል 23 ለካቲት ኣብ ዞባ ደቡብ ንኡስ ዞባ ድባርዋ ኣብ ንጥፈታት ልምዓት ጸባን ውጽኢቱን ኣብ ንጥፈታት ትካላት ዑደት ኣካይዶም። ተሳተፍቲ ሃገራዊ ትካል ምርምራዊ ሕርሻ ሓልሓለ ኣብ ዓድታት ዓዲ ገዳን ዓዲ ነኹዖን ዝካየድ ንጥፈታት ምርባሕ ናይ ጸባ ከብቲ ከምኡውን ትካል መፍረ ጸባን ውጽኢቱን ኣዜብ ኣብ ዝበጽሕሉ ብዛዕባ ኣብ ዘመናዊ ምድቓልን ምርባሕን ናይ ጸባ ከብቲ፣ ልምዓት ጸባን ውጽኢቱን፣ ምምስራሕ ምግቢ እንስሳን ካልእን ዝሰላሰል ዘሎ ስርሓትን ምርምራዊ ንጥፈታትን ብክኢላታት መብርሂ ተዋሂብዎም። ኣልማዕትን ዑደተኛታትን ንኣገልግሎት ዜና ኤርትራ ኣብ ዝሃብዎ ርእይቶ፣ ዛጊት ተመዝጊቡ ዘሎ ገስጋስ ኣተባባዒ ምዃኑ ብምጥቃስ፣ ቀረብ እኹል ርትዓውን ውሑስን ጸባን ውጽኢቱን ንምርግጋጽን ንምስፋሕን ብዝለዓለ ክስርሓሉ ተላብዮም። ሚኒስትሪ ሕርሻ መድረኽ ንምርግጋጽ እኹል ርትዓውን ውሑስን ጸባን ውጽኢቱን ዝብል ቴማ ዝወደቦ ብዓይነቱ ናይ ፈለማ ሃገራዊ ዋዕላ ልምዓትን ጸባን ውጽኢቱን ብ21ን 22ን ለካቲት ኣብ ኣስመራ ከም ዝተቓንዐ ዝዝከር እዩ። ኩሉ መዳያዊ ዓቕሚ ኣባላት ቤት ጽሕፈት ኢንተርፖል ኣብ ኣስመራ ክብ ንምባል ዝሕግዝ ስልጠና ካብ 19 ክሳዕ 23 ለካቲት ተዋሂቡ። እቲ ስግረ ዶባዊ ገበናት ንምክልኻል፣ ገበናት ኣብ ዘጋጥምሉ ድማ ብኸመይ ምስ ኣባል ሃገራት ተሓባቢርካ ክትሰርሕ ዘጠቓልል ስልጠና ኣብ ኣህጉራዊ ቤት ጽሕፈት ኢንተርፖል ብኣወሃሃዲ ጠረጴዛ ኣህጉር ኣፍሪቃ ኢማኑኤል ሳምን ክኢላ ቴክኖሎጂ ሓበሬታ ኣብ ዞባዊ ቤት ጽሕፈት ምብራቕ ኣፍሪቃን ኬንያን ሚስተር ቻርለስ ንጁርሚ ተዋሂቡ። ብተወሳኺ እውን ኣህጉራዊ ውድብ ኢንተርፖል ዝጥቀመሉ ቴክኖሎጂ ሓበሬታ፣ ማዕከን ዳታን መተግበሪታትን ብኸመይ ትጥቀመሉን ትግልገለሉን ዘጠቓለለ ስልጠና ከም ዝነበረ ግዝያዊ ሓላፊ ቤት ጽሕፈት ኢንተርፖል ኣብ ኣስመራ ኣቶ ጳውሎስ ጸሃየ ገሊጹ። ተቐባልነት ሰልጠንቲ ጽቡቕ ምንባሩ ዝሓበሩ ኣሰልጠንቲ ኣብ ቀጻሊ ብዝሰፍሐን ብዝሓሸን ኣገባብ ንምቕጻሉ ዘለዎም ተስፋ ገሊጾም። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዝሃብዎ ቃል፣ እቲ ስልጠና ስግረ ዶባዊ ገበናት ኣብ ምምካት ከምኡውን ምስ ኣባል ሃገራት ስሉጥን ኣድማዕን ንጥፈታት ፖሊስ ኣብ ምክያድ ዓብዪ ግደ ከም ዝህልዎ ብምጥቃስ፣ ተሳተፍቲ ብቐጻሊ ጻዕሪ ከዕብይዎን ፍልጠቶም ንምስፋሕ ክጽዕሩን ተላብዩ። ኣብ ንኡስ ዞባ መንደፈራ ዋሕዲ ናይ ካልኣይ ደረጃ ኣብያተ ትምህርቲ ቅልጡፍ ፍታሕ የድልዮ ከም ዘሎ ብ15ን 16ን ለካቲት ኣብ ዝተገብረ ሰሚስተራዊ ገምጋም ተገሊጹ። ሓላፊት ኣብያተ ትምህርቲ ናይቲ ንኡስ ዞባ መምህር ብላለ ኣርኣያ ኣብ ዝሃበቶ መግለጺ፣ ኣብቲ ንኡስ ዞባ ክልተ ናይ ካልኣይ ደረጃ ኣብያተ ትምህርቲ ከም ዘለዋ ብምጥቃስ፣ እዚ ምስቲ እናወሰኸ ዝመጽእ ዘሎ ቁጽሪ ተምሃሮ ኣብ መስርሕ ምምሃርን ምስትምሃርን ምቹእነት ስለ ዘይብሉ፣ መባእታን ማእከላይን ደረጃ ቤት ትምህርቲ ሸኻ ወዲ ብስራት ናብ ካልኣይ ደረጃ እትዓብየሉ መገዲ ክናደይ ተላብያ። መምህር ብላለ ኣብ ጸብጻባ፣ ኣብ መባእታ ደረጃ ልዑል ተወዳዳርነት ተምሃሮ ከም ዘሎ፣ ካብ 90 ንላዕሊ ዘምጽኡ ተምሃሮ ድማ 27 ሚእታዊት ምብጽሑ ብምብራህ፣ እዚ ክሳዕ ካልኣይ ደረጃ ብዘለዎ ናህሪ ንክቕጽል ሓያል ጻዕሪ ከም ዘድሊ ኣገንዚባ። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ተስፋይ ጸጋይ ብወገኑ፣ ርእሰ መምህራን ኣማእዘንቲ ስለ ዝኾኑ፣ ቤት ትምህርቶም ብኩለንትና ብልጽቲ ንክትከውን ክጽዕሩ ብምዝኽኻር፣ ደገፍ ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ፣ ሓላፊ ኣሃዱ ምክትታል ካልኣይ ደረጃ መምህር ገብረ ሚካኤል ዑቕባ ገብርኤል ብወገኑ፣ ኩሉ ጸገማትን ሕጽረታትን ከከም ቀዳምነታቱ ተሰሪዑ ንምፍትሑ ይስራሕ ከም ዘሎ ኣፍሊጡ። ትማሊ 23 ለካቲት ኣብ ዝተኻየደ ሻድሻይ መድረኽ ዙር ሩዋንዳ፣ ሃገራዊት ጋንታ ኤርትራ ቀዳማይ ደረጃ ሒዛ ኣላ። ጋዜጠኛ ተስፋልደት መብራህቱ ብመልክዕ ጸብጻብ ዘዳለዎ ትሕዝቶ ይስዕብ። ትማሊ ኣብ ዝተኻየደ 93.3 ኪሎ ሜትር ዝሸፈነ ሻድሻይ መድረኽ ዙር ሩዋንዳ፣ ሃገራዊት ጋንታ ኤርትራ ሓሙሽተ ደረጃታት ብምድያብ ቀዳማይ ተርታ ሒዛ። ኣብዚ ተረርቲ ዓቐብ ዝነበሮን ኣብ ጫፍ እምባ ኪጋሊ ዝተዛዘመን መድረኽ፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ ነቲ ውድድር ካብ ዝተዓወተሉ እንግሊዛዊ ጆሴፍ ብላክሞር ሓሙሽተ ካልኢት ጥራይ ድሒሩ ራብዓይ ተርታ ክሕዝ ከሎ፣ ኣባል ጀርመናዊት ክለብ ባይክ ኤድ ዳዊት የማነ 40 ካልኢት ደንጉዩ ሻድሻይ፣ ኣባል ሃገራዊት ጋንታ ኤርትራ ኦሎምፒካዊ መርሃዊ ቅዱስ 53 ካልኢት ድሒሩ መበል 11፣ ሰለስተ ናይ ክብሪ ማልያታት ወድዩ ናብዚ ሓያል መድረኽ ዝኣተወ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ከኣ 57 ካልኢት ደንጉዩ መበል 13 ተርታ ወጺኦም። ሃገራዊት ጋንታ ኤርትራ ተቐዳደምታ ኣብዚ መድረኽ ብሉጽ ግዜ ከመዝግቡ ብምኽኣሎም ብውህሉል ሰዓት ኣብ ቀዳማይ ደረጃ ተሰሪዓ ብኽብሪ ኣብ ፖድየም ደይባ። ሃገራዊት ጋንታ ኤርትራ ኣብ ዝሓለፉ መድረኻት ተነጺፉላ ንዝነበረ ናይ ኣስታት 5 ደቓይቕ ፍልልይ ኣሕውያ ሓሙሽተ ደረጃታት ብምሕኳር ኣብ ቅድሚት ክትስራዕ ክኢላ ዘላ። ናይ እስራኤል ክለብ ፕራይም ቴክ ካብ ሃገራዊት ጋንታ ኤርትራ 2 ደቂቕን 7 ካልኢትን ድሒራ ኣብ ካልኣይ ደረጃ ክትስራዕ ከላ፣ ኢጣልያዊት ክለብ ፖልቲ ኮሜታ ከኣ ብ2 ደቂቕን 40 ካልኢትን ፍልልይ ኣብ ሳልሳይ ተርታ ተቐሚጣ ኣላ። ኣባል ባይክ ኤድ ዳዊት የማነ ኣብዚ መድረኽ ብዘርኣዮ ብሉጽ ጸወታን ብዘመዝገቦ ውጽኢትን ማልያ ብሉጽ ኣፍሪቃዊ ተቐዳዳማይ ክለብስ ከሎ፣ ናይ ሃገራዊት ጋንታ ኤርትራ ኣኽሊሉ ኣረፋይነ ከኣ ንብሉጽ መንእሰይ ተቐዳዳማይን ብሉጽ ኣፍሪቃዊ መንእሰይን ንዝወሃባ ማልያታት ዓቂብወን ኣሎ። ኣኽሊሉ ኣብዚ መድረኽ ነቲ 29 ካልኢት ጥራይ ድሒሩ ዝስዕቦ ዝነበረ በልጅማዊ ተቐዳዳማይ ክለብ ሎቶ ኤማን ካሜል ናይ ኣስታት 8 ደቓይቕ ፍልልይ ኣንጺፉሉ ብምእታው ማልያ ብሉጽ መንእሰይ ተቐዳዳማይ ምውሳዱ ዳርጋ ርጉጽ ገይርዎ ይርከብ። ኣባል ሃገራዊት ጋንታ ኤርትራ ያፌት ሙልጌታ ከኣ ኣብዚ ምድብ ኣብ ሳልሳይ ደረጃ ተሰሪዑ ኣሎ። ብጫ ማልያ ንምውሳድ ኣብ ዝግበር ዘሎ ቅልስ ዳዊት የማነ ሓሙሽተ ደረጃታት ብምድያብ ካብ ቀዳማይ ዘሎ ጆሴፍ ብላክሞር 2 ደቂቕን 21 ካልኢትን ድሒሩ ኣብ መበል 10ይ፣ ኣኽሊሉ ኸኣ ብ2 ደቂቕን 27 ካልኢትን ፍልልይ መበል 11 ደረጃ ሒዞም ናብ ሻብዓይ መድረኽ የቋምቱ ኣለዉ። ኣባል ክለብ ባይክ ኤድ ዩኤል ሃብተኣብ ኣብ ናይ ሓሙስ ናይ ውልቂ ናይ ግዜ ውድድር ብታክቲካዊ ጸገም ካብቲ ዝግብኦ ግዜ ደንጉዩ ብምእታዉ ካብዚ ውድድር ክእለ ተገዲዱ ኣሎ። ዩኤል ኣቐዲሙ ክልተ ማልያታት ወዲዩ ምንባሩ ኣይርሳዕን። ዙር ሩዋንዳ ሎሚ 158 ኪሎ ሜተር ብዝሽፍን ሻውዓይ መድረኽ ድሕሪ ምቕጻሉ፣ ሰንበት ኣብ ከተማ ኪጋሊ ብዝካየድ ሻምናይ መድረኽ ክዛዘም እዩ። ዜናታት ውሽጢ ሃገር ኣብዚ ተፈጺሙ፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣብ መንጎ ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ዝጸንሐ ንግዳዊ ፍልልያት መሊሱ ክገፍሕ ከም ዝኽእል ተሓቢሩ። እዚ ዝግለጽ ዘሎ፣ እቲ ሕብረት ምስ ሩስያ ንግዳዊ ዝምድናታት ከም ዘለወን ዝጠቐሰን ኩባንያታት ቻይና ከም ዝኣገደ ድሕሪ ምሕባሩ እዩ። ኤውሮጳዊ ሕብረት 27 ኩባንያታት ቻይና ኣብ ዝርዝር ምድስካል ዋኒን ከምኡውን ምእጋድ ንግዳዊ ንጥፈታት ኣስፊሩ ከም ዘሎ እዩ ገሊጹ ዘሎ። እተን ኩባንያታት ንመፍረ ኣጽዋር ሩስያ ኣብ ዝሕግዝ ንግዳዊ ንጥፈታት ተዋፊረን ከም ዝጸንሓ እዩ ኤውሮጳዊ ሕብረት ከሲሱ ዘሎ። ይኹን እምበር፣ ነቲ ክሲ ዝነጸገት ህዝባዊት ሪፓብሊክ ቻይና ተመጣጣኒ ዝበለቶ መልሰ ግብሪ ከም እትህበሉ ገሊጻ። ኤውሮጳዊ ሕብረት ኣብ ልዕሊ ሩስያ ተደጋጋሚ እገዳታት ክውስን ከም ዝጸንሐ፣ ብሰንኩ ከኣ ዝምድና ክልቲኦም ወገናት ዝኸፍአ ኣንፈት ሒዙ ከም ዘሎ ይጥቀስ። በይናዊ ዘይሕጋዊ እገዳታት ጠንቂ ምኽራር ዝምድናታት ሃገራትን ቁጠባዊ ጸገማትን ኮይኑ ከም ዘሎ ጸብጻባት ይሕብሩ። ኢራንን ፓኪስታንን ጸጥታውን ወተሃደራውን ዝምድነአን ከደንፍዓ ምዃነን ሓቢረን። እዚ ዝተገልጸ፣ ሚኒስትራት ጉዳያት ወጻኢ ክልቲኤን ሃገራት ብ23 ለካቲት ኣብ ዘካየድዎ ናይ ቴሌፎን ርክብ እዩ። ክልቲኤን ሃገራት ሽበራ ንምቅላስ ኣብ ዝሓለፈ ቀረባ እዋን ዝኸተምኦ ስምምዕ ንምትግባር ይሰርሓ ምህላወን እውን ኣብቲ ርክብ ገሊጸን። ከም ኣካልቲ ንጥፈታት ኣብ ቀረባ መጻኢ ናይ ላዕለዎት ሰብ መዚ ርክብ ከካይዳ ምዃነን ሚኒስትራት ጉዳያት ወጻኢ ክልቲኤን ሃገራት ኣፍሊጦም ኣለዉ። ጎረባብቲ ሃገራት ኢራንን ፓኪስታንን ኣብ መፋርቕ ዝሓለፈ ወርሒ ጥሪ ድሕሪ ዘካየድኦ ምልውዋጥ መጥቃዕቲ ሚሳይል ዲፕሎማስያዊ ዝምድነአን ብኣሉታ ተጸልዩ ምጽንሑ ይፍለጥ። ይኹን እምበር፣ መንግስታት ክልቲኤን ሃገራት ብዝወሰድዎ ስጉምቲ ዝምድነአን ናብ ንቡር ከም ዝመለሶ ዝዝከር እዩ። ህዝባዊት ሪፓብሊክ ቻይና ብ23 ለካቲት ኣብ መጽናዕቲ መራኸቢታት እትነጥፍ ሳትላይት ብዓወት ወንጪፋ። ነዛ ኣብ ኣውራጃ ሄናን ካብ ዝርከብ መደበር ጠፈር ዝተወንጨፈት ሳትላይት፣ ቴክኖሎጂያዊ ሓበሬታ ኣብ ምልኣኽ ዓብዪ ኣስተዋጽኦ ከም እትገብር ክኢላታት ናይቲ ማእከል ሓቢሮም። ህዝባዊት ሪፓብሊክ ቻይና ኣብ መጽናዕቲ መራኸቢታት ኣከባቢ፣ ቴክኖሎጂ፣ ኩነታት ኣየርን ካልእን ዝነጥፋ ዛጊት 509 ሳትላይታት ብዓወት ከም ዝወንጨፈት ጸብጻባት የረድኡ። ህዝባዊት ሪፓብሊክ ቻይና ክሳብ 2030 ንጠፈራዊ ጽላት ክትዕብልሎ ከም እትኽእል እያ እትእምት። ፍታሕ ክልተ ሃገራት ግጭት እስራኤልን ፍልስጤምን ንምዕራፍ እቲ እንኮ ኣማራጺ ክኸውን ሩስያን ብራዚልን ዝርከበን ብርክት ዝበላ ኣባላ ሃገራት ጉጅለ 20 ጸዊዐን። ሚኒስትራት ጉዳያት ወጻኢ እተን ሃገራት ኣብ ብራዚል ኣብ ዘካየድዎ ዋዕላ፣ እቲ ግጭት ብዘተ እስራኤልን ፍልስጤምን ጥራይ ክዓርፍ ከም ዝኽእል እዮም ሓቢሮም። ይኹን እምበር፣ ኣሜሪካን መሻርኽታን ነቲ ጻውዒት እወታዊ ምላሽ ከም ዘይሃባሉ ተገሊጹ። ኣብ ዞባ ማእከላይ ምብራቕ ረብሓታታ ንምዕቃብ ትሰርሕ ዘላ ኣሜሪካ፣ ንእስራኤል ኣብ ውሽጢ ዝሓለፈ ሰለስተ ኣዋርሕ ጥራይ ልዕሊ 14 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝገበረትላ ጸብጻባት የረድኡ። ኣሜሪካ ብዘይካዚ፣ እስራኤል ኣብ ወሽመጥ ቓዛ ተካይዶ ዘላ ደብዳብ ከቋርጽ፣ ኣብ ባይቶ ጸጥታ ክቐርብ ንዝጸንሐ ተደጋጋሚ ጻውዒት ብዘለዋ ናይ ቀውፍ መሰል ክትዓግቶ ከም ዝጸንሐት ይግለጽ። ሩስያ ካብ እትውንኖ ስትራቴጂያዊ ኒውክሌሳዊ ኣጽዋር እቲ 95 ሚእታዊት ዘመናዊ ምዃኑ ፕሬዚደንት ቭላዲሚር ፑቲን ገሊጹ። በዚ ድማ ናይ ምድሪ፣ ኣየርን ባሕርን ወተሃደራዊ ዓቕሚ ሩስያ ልዕሊ ዝኾነ እዋን ጎልቢቱ ከም ዘሎ ፕሬዚደንት ፑቲን ኣፍሊጡ። ከም ኣካል ናይቲ ወተሃደራዊ ገስጋስ፣ ሓይሊ ኣየር ሃገሩ ልዕሊ ፍጥነት ድምጺ ዝውንጨፍ ሚሳይላት ክዓጥቃ ዝኽእላ ሓደስቲ ነፈርቲ ኣብ ኣሃዱታቱ ከም ዝጸንበረ ፕሬዚደንት ፑቲን ወሲኹ ኣረዲኡ። ስግኣት ኪዳን ሰሜን ኣትላንቲክ ኔቶ ከም ዘሎ ዝገልጽ መንግስቲ ሩስያ፣ መጠን ፍርያት ወተሃደራውያን ሰብ ኣልቦ ነፈርቲ ሃገሩ ክዛይድ ኣብ ዝሓለፈ ቀረባ መዓልታት ምእዛዙ ዝፍለጥ እዩ። እተን ነፈርቲ ኣንጻር ሩስያ ንዝካየድ ዘሎ ወተሃደራዊ ተጻብኦታት ንምምካት ተረአን ልዑል ምዃኑ ዝገለጸ ሚኒስተር ምክልኻል ሰርጌ ሼይጉ፣ ፍርያተን ብዓይነትን ብዝሕን ክድንፍዕ እዋኑ ምዃኑ ኣገንዚቦም። ሩስያ ኣቐዲማ ኒኩሌሳዊ ኣጽዋርን ልዕሊ ፍጥነት ድምጺ ዝውንጨፍ ሚሳይላትን ዘጠቓለለ ኣጽዋር ናብ ዕጥቃ ከም ዝጸንበረት፣ ንቁጽሪ ሰራዊታ እውን ክብ ከም ዘበለቶ ጸብጻባት የረድኡ። ኲናት ዩክሬን ብደረጃ ዓለም ንመጠን መሸጣን ምምዕባልን ኣጽዋር ክብ ከም ዘበሎ፣ ከም ሳዕቤኑ ድማ ጸጥታውን ወተሃደራውን ቅልውላዋት ከም ዝዓረገ ናይ ቀረባ ተዓዘብቲ ይገልጹ። እስራኤል ኣብ መፋርቕ ናይዚ ወርሒ እዚ ኣብ ልዕሊ ሻምብቆታት ባህርያዊ ጋዝ ኢራን ኣብ ዘጋጠመ ነትጒ ኢድ ከም ዝነበራ መንግስቲ ኢራን ከሲሱ። ሚኒስትር ጉዳያት ወጻኢ ኢራን ሃገሩ ነቲ ስጉምቲ ብስቕታ ከም ዘይትሓልፎ ይገልጽ ብምህላው፣ ኣብ መንጎ ክልቲአን ሃገራት ዘሎ ምትፍናን መሊሱ ክኸርር ከም ዝኽእል ይእመት። ይኹን እምበር እስራኤል ብዛዕባ እቲ ክሲ ዝሃበቶ ምላሽ ዛጊት የለን። በቲ ብ14 ለካቲት ዝተፈጸመ ነትጒ ኣብ ሓያሎ ከባቢታት ኢራን ምስንኻላት ዕደላ ባህርያዊ ጋዝ ከም ዘጋጠመ ይዝከር። እስራኤል ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ኢራን ዝበለቶ ተደጋጋሚ መጥቃዕታት ከተካይድ ምጽንሓ እውን ጸብጻባት የረድኡ። ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ግብጺ ወግዓዊ ምብጻሕ ንምፍጻም ሎሚ ኣብ ሰዓታት ንግሆ ገይሹ። ልኡኽ ኤርትራ ኣብ ኣኼባ ፍልይቲ ኮሚቴ ቻርተር ውድብ ሕቡራት ሃገራት ንመርገጺ ኤርትራ ዘነጽር መደረ ኣስሚዑ። ኣብ ሻድሻይ መድረኽ ዙር ሩዋንዳ ሃገራዊት ጋንታ ኤርትራ ቀዳማይ ደረጃ ሒዛ። ኣብ መንጎ ቻይናን ኤውሮጳዊ ሕብረትን ዝጸንሐ ንግዳዊ ፍልልያት መሊሱ ክገፍሕ ከም ዝኽእል ተሓቢሩ። ኢራንን ፓኪስታንን ጸጥታውን ወተሃደራውን ዝምድነአን ከደንፍዓ ምዃነን ገሊጸን። ህዝባዊት ሪፓብሊክ ቻይና መጽናዕቲ መራኸቢታት እትነጥፍ ሳተላይት ብዓወት ወንጪፋ። ንሎሚ ቀዳም 24 ለካቲት ንፍርቂ መዓልቲ ንፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ። ብወገነይ ብሩኽ መዓልቲ።